ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። ጥዕና ይሃበልና ሰማዕትና፣ ምድላዋት ዕለተ ሶኒ ራድዮ ቢቢሲ እንሆ ጀሚሩ። ዓለም ለኸ ማሕበረሰብ ምሁራን ትግራይ ጉዳይ ኢትዮጵያ ንምፍታሕ ዓለም ለኸ ትካላት ጸቕጢ ክገብሩ ጸዊዖም። እቲ ዝፍጠር ዘሎ ነገር ዓዲ ናብ ዘይኮነ ናይ ሕድሕድ ጎንፂ ኣምርሕ ስለ ዝኾነ ኢንተርናሽናል ኮሚኒቲ ኣለርት ኮይኖም እቲ ፕሬሸር ከዕርፉ ከም ዘለዎም እዩ። ኣብ ቡራዩ ብዘጋጠመ ውሕጅ ህይወት ሰባትን ንብረትን ጠፊኡ። የሁለት ሰው ናይቶም ክልተ ትማሊ ኣስከሬኖም ዝረኸብናዮም ካብ ምዕራብ ኦሮሚያ ወረዳ ጁልዱ ዝመጹ እዮም። ሕጂ ብሓፈሻ ናይቶም ሸውዓተ ሰባት ኣስከሬን ተረኺቡ ኣሎ። ናይቶም ክልተ ድማ ንደልዩ ኣለና። ፖለቲከኛ ኣይተ በቀለ ገርባ ሎሚ ናብ ቤት ፍርዲ ቀሪቡ። ጉዳዩም እዚ ጉዳይ ንዓይ ዝምልከት ስለ ዘይኮነ ቆጸሮ ክወሃብ ኣይግባእን ኢሉ ሓቲቱ ነይሩ። ዝብሉን ካልኦትን ኣለውና። ላያን ጽጋቤ፣ ሰናይ ምክትታል። መንግስቲ ኢትዮጵያ ሻድሻይ ሃገራዊ መረጻ እታ ሃገር ብሰንኪ ለበዳ ኮሮና ቫይረስ ንዘይተፈለጠ እዋን ክናዋሕ ከም ዝወሰነ ዝዝከር እዩ። ይኹን እምበር መንግስቲ ክልል ትግራይ ሻድሻይ ክልላውን ከባብያውን መረጻ ከም ዘካይድ ምውሳኑ ስዒቡ ቤት ምኽሪ እቲ ክልል ናይ ባዕሉ ኮሚሽን መረጻ ንምጥያሽ ወሲኑ እዩ። ብመሰረት እዚ ድማ እቲ መረጻ ንምክያድ ዘድልዩ ምሽብሻባት ይግበር ኣሎ። ኣብዚ ጉዳይ እዚ ተወሳኺ ሓበሬታ ክህበና ሪፖርተርና ግርማይ ገብሩ ካብ ከተማ መቐለ ኣብ ቀጥታ መስመር ይርከብ። ጥዕና ሃበለይ ግርማይ። ደሓን ዶ ኣምሲኺ ላይን? ጽቡቕ። ሻድሻይ ክልላውን ከባብያውን መረጻ ንምክያድ ዘኽእል ኮሚሽን መዓስ እዩ ክጣየሽ? ብኸመይ ዝብል እስቲ ንሰማዕትና ግለጸልና። ሕዚ እቲ ናይ ሻድሻይ ክልላውን ከባብያውን መረጻ ኣብ ትግራይ ንምክያድ ባይቶ ትግራይ ነቲ ኮሚሽን መረጻ ዘጣይሽ ኣዋጅን ኣሰራርሓታትን ከም ዘጽደቐ ይዝከር እዩ። ሕዚ ኣብ ቀረባ እዋን እቲ ኮሚሽን ዝመርሕዎ ላዕለዎት ሓሙሽተ ኣባላት ዘለዎ፣ ብፍላይ ድማ ኮሚሽነርን ምክትል ኮሚሽነርን ዝሓዙን ሰለስተ ድማ ኣባላት ዘለዎ፣ ነዚ ናይ ኮሚሽን መረጻ ትግራይ ንምምስራት ዘተሓባብሩ ትሽዓተ ኣባላት ኮሚቴ ካብ መንግስታዊ ዘይኮኑ ትካላት ተጣይሾም ኣለዉ። እዚኦም ተጣየሹ ብርእሰ ምምሕዳር ኣቅራብነት ኣብ ባይቶ ክልል ትግራይ ቀሪቦም እዮም ጸዲቑሎም። እዞም ሰባት እዚኦም፣ እዚ ኮሚቴ እዚ እቲ ስርሑ ጀሚሩ ኣሎ። ብፍላይ እቲ ኣካቢ ናይዚ ኮሚቴ ኣይተ ኣሰፋ ገብረስላሴ ሎማዓንቲ ንቢቢሲ ሕጽር ዝበለ መግለጺ ሂቡ ነይሩ። ብመሰረት እዚ ህዝቢ ነቲ ሓሙሽተ ኣባላት ዘለዎ ኮሚሽን ንምምራጽ ብጥቆማ እዩ ክኸይድ ተባሂሉ ብመራኸብቲ ሓፋሽ ህዝቢ ቀሪቡሉ ኣሎ። ክሳብ ሎማዓንቲ ቅድሚ ፋዱስ 301 ሰባት ተጠቂሞም ኣለዉ። ቀጸልቲ መደባቶም ከ ካብዚ ብተወሳኺ እንታይ እዩ ክኸውን ዝኽእል? ሕዚ እንታይ እዩ ተወሲኑ ዘሎ? ፈለማ እዞም ሰባት እዚኣቶም ረቑሓታት ኣለዎ። ዝኾነ ይኹን ሰብ ቁጽሪ ስልኪ ተጸሪሑ ኣሎ፣ ብኡ እናደወለ ክጥቁም ይኽእል እዩ። ካብ መላእ ዓለም እውን ክሳብ ሕዚ ተጠቂሞም ዘለዉ ሰባት፣ ብፍላይ ድማ ዜግነቶም ኢትዮጵያውያን ዝኾኑ፣ ናይታ መረጻ ትገብር ዘላ ክልል ቋንቋ ዝመልኩ፣ ከምኡ እውን ንሕገ መንግስቲ ተገዛእቲ ዝኾኑ፣ ብጽቡቕ ስነ ምግባሮም ዝልለዩ፣ ከምኡ እውን ሓላፍነት ክቕበሉ ዝኽእሉ ሰባት ኮይኖም፣ እዞም ሰባት እዚኣቶም ካብ ሓምለ 4 ክሳብ ጽባሕ ሓምለ 7 እዩ እቲ ግዜ ሰሌዳ ወፂኡ። ጽባሕ እቲ ግዜ ናይ ምጥቋም የብቅዕ ኣሎ ማለት እዩ። ድሕሪ ጽባሕ ድማ ርእሰ ምምሕዳር ኣብ ዝተረኸበሉ ምስ ኩሎም ተወከልቲ ፖለቲካዊ ሰልፍታት ኮይኖም ካብቶም ተጠቂሞም ዘለዉ ሰባት 10 ክሕረዩ እዮም። ሕዚ ኣብዚ ዝቕጽል ሰለስተ መዓልቲ ባይቶ ክልል ትግራይ ኮሚሽን መረጻ ኮይኖም ነቲ መረጻ ዝመርሑ ሰባት ትካላዊ መልክዕ ሒዙ ከጽድቕ እዩ ተባሂሉ ትጽቢት ይግበር። ሪፖርተርና ግርማይ ገብሩ ካብ ከተማ መቐለ ንዝሃብካና ሓበሬታ ኣመስግን። የቐንየለይ ላይን። ኣብ ዝሓለፈ ቀዳም ኣብ ክልል ኦሮሚያ ከተማ ቡራዮ ብርቱዕ ማይ ብምውቅዑ ትሽዓተ ሰባት ብውሕጅ ከም ዝተወሰዱን ኣስታት 10 ሚልዮን ብር ዋግኡ ንብረት ከም ዝዓነወን ናይታ ከተማ ሓላፊ ርክብ ህዝቢ ኣይተ ዓብደላ ቲቤሶ ንቢቢሲ ሓቢሩ። ኣይተ ዓብደላ ሬሳ ናይቶም ሸውዓተ ሰባት ተረኺቡ ስነ ስርዓት ቀብሮም ከም ዝተፈጸመ እውን ገሊጹ። እነኚህ ዘጠኝ ሰዎች እዞም ትሽዓተ ብውሕጅ ዝሞቱ ሰባት ነበርቲ ከተማ ቡራዩ ጥራይ ዘይኮኑ፣ ካብ ካልእ ዞባታት ናብታ ከተማ ክሰርሑ ኢሎም ዝመጹ እውን ይርከብዎም እዮም። ንኣብነት ናይቶም ክልተ ትማሊ ኣስከሬኖም ዝረኸብናዮም ካብ ምዕራብ ኦሮሚያ ወረዳ ጁልዱ ዝመጹ እዮም። ሕጂ ብሓፈሻ ናይቶም ሸውዓተ ሰባት ኣስከሬን ተረኺቡ ኣሎ። ናይቶም ክልተ ድማ ንደልዩ ኣለና። ብዘይካዚ ብሰንኪ እዚ ብርቱዕ ዝናብ ኣብዛ ከተማ 35 መንበሪ ኣባይትን ሸሞንተ ብውልቂ ዝውነን ትካላትን ሙሉእ ንሙሉእ ብውሕጅ ክውሰድ እንከሎ፣ 150 ገዛውቲ ድማ ከፊላዊ ዕንወት ወሪድዎ ኣሎ። እዚ ውሕጅ እዚ ኣብ ልዕሊ ድልድላት፣ ጽርግያ፣ መስመራት ማይ እውን ዕንወት ኣውሪዱ ኣሎ። ሓደ ቤተክርስትያን ከኣ ምሉእ ንምሉእ ውሽጣዊ ንብረቱ በዚ ውሕጅ ተወሲዱ ኣሎ። ክልተ ናይ ህዝቢ መመላለሲ መካይን እውን በዚ ውሕጅ ተወሲደን ኣለዋ። እዚ ብሓፈሻ ክንሪኦ እንከለና ዋግኡ ኣስታት 10 ሚልዮን ብር ዝግመት ንብረት ዓንዩ ኣሎ። የሚጠጋ የንብረት ጉዳት ደርሷል ማለት ይቻላል። እቶም ብሰንኪ እዚ ብርቱዕ ዝናብ ኣባይቶም ዝፈረሶም ሰባት ኣብ ከመይ ኩነታት ከም ዝርከቡን ዳግማይ ንምጥያሶም ዝግበር ዘሎ ተበግሶ እንታይ ይመስልን ዝብል ሕቶ እውን ንኣይተ ዓብደላ ኣቕሪብናሉ። ይህንን የሚያጣራ ኮሚቴ እዚ ወሪዱ ዘሎ ዕንወትን ዝተሃስዩ ሰባትን ዘጻሪ ብከንቲባ ከተማ ብራዩ እትምራሕ ኮሚቴ ቆይማ ኣላ። እዞም ኣባይቶም ብውሕጅ ዝተወስዶም ሰባት ምስ መቕርቦምን ጎረባብትን እዮም ተዓቒቦም ዘለዉ። ምምሕዳር እዛ ከተማ ድማ ሓገዛት የበርክተሎም ኣሎ። ካብዚ ብተወሳኺ ኮሚሽን ምክልኻል ሓደጋታት ክልል ኦሮምያ ሓገዙ ከበርክት ምምሕዳር እዛ ከተማ ሕቶ ኣቕሪቡ ኣሎ። ንሶም እውን ብኣካል መጺኦም ነዚ ዘሎ ኩነታት ተዓዚቦም ኣለዉ። ጎኒ ጎኒ ናይዚ ነዞም ተሃስዮም ዘለዉ ናይ ምጥያስ መደብ ካብዚ ኣጋጢሙ ዘሎ ሓደጋ ትምህርቲ ብምውሳድ ኣብ ገማግም ሩባ ብሕጋዊ ይኹን ብዘይሕጋዊ ኣገባብ ኣባይቲ ሰሪሖም ዘለዉ ሰባት ካብቲ ቦታ ናይ ምግዓዝ መደባት እውን ኣውጺእና ኣለና። እንዲወጡ በአጠቃላይ እየተሰራበት ነው ያለው። ከተማ ቡራዮ ካብ ከተማ ኣዲስ ኣበባ ኣስታት 15 ኪሎ ሜትር ንምዕራብ ርሒቓ ትርከብ ከተማ እያ። ሓጸርቲ ዜናታት ከስምዓኩም ሃብቶም ወልደ ዮሃንስ እየ። ድሕሪ ቅትለት ስነ ጥበባዊ ሃጫሉ ሁንዴሳ ብዝተፈጥረ ዘይምርግጋእ ካብ መንጎ ዝተኣስሩ ስሙያት ፖለቲከኛታት ኣቶ በቀለ ገርባ ሎማዓንቲ ናብ ላዕለዋይ ቤት ፍርዲ ልደታ ቀሪቡ። ኣቶ በቀለ ገርባ ንተወሳኺ 14 መዓልታት ቆጸራ ከም ዝተዋህቦ ጠበቕኡ ኣቶ ዓሊ ባይሳ ንቢቢሲ ገሊጹ። አቶ በቀለ ገርባም ያው ኣይተ በቀለ ገርባ ዝተጠርጠርኩሉ ገበን ንዓይ ዝምልከት ኣይኮነን። ፖሊስ ዘቕረቦም ኩሎም ንዓይ ዘይምልከቱን ምሳይ ዝኾነ ርክብ ዘይብሎምን ስለ ዝኾኑ ቆጸራ ክወሃበኒ ኣይግባእን ኢሉ ሓቲቱ ነይሩ። ጠይቆ ነበር። ላዕለዋይ ኣዛዚ ሰራዊት ሶማልያ ካብቲ ኣብ ልዕሊኡ ዝተፈጸመ መጥቃዕቲ ብዘይ ዝኾነ ጉድኣት ድሒኑ። ጀነራል ኦዶፋ የሱፍ ኣብ ሓደ ቃፍላይ እናተጓዕዘ እንከሎ እዩ እቲ መጥቃዕቲ ኣጋጢምዎ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሶማልያ ነበር ሓሰን ኣብሺር ፈራሕ ኣብ መበል 73 ዓመቱ ኣብ ቱርኪ ከም ዝሞተ ተፈሊጡ። ኣብ ሓያሎ ሃገራት ለበዳ ኮሮና ቫይረስ እናገደደ ክኸይድ ከም ዝኽእል ዳይረክተር ውድብ ጥዕና ዓለም ኣጠንቂቑ። ዶክተር ቴድሮስ ኣድሓኖም ከም ዝበሎ፣ መንግስታት ኣድላዪ ስጉምቲ እንተዘይወሲዶም እቲ ኩነታት እናኸፍአ ክኸይድ እዩ ክብል ተዛሪቡ። ንልዕሊ 30 ዓመታት ብእስላማዊ ሕግታት ክትመሓደር ዝጸንሐት ሱዳን፣ ተኸተልቲ ናይቲ ሃይማኖት ዘይኮኑ ሰባት ኣልኮላዊ መስተ ክሰትዩ ከተፍቅድ እያ። ሃይማኖት ናይ ምቕያር መሰል ዝእግድ ሕጊ እውን ክፈርስ እዩ። ብዘይካዚ፣ ካብ ሞራላዊ ስነ ምግባር ወጻኢ ዝኾነ ተግባራት ዝፈጸሙ ሰባት ኣብ ኣደባባይ ክግረፉ ዝእዝዝ መምርሒ እውን ደው ክብል ኣዊጃ ኣላ። ሓይልታት ጸጥታ ማሊ ኣብ ልዕሊ ሰልፈኛታት ቀታሊ ሓይሊ ብምጥቃሞም ሕብረት ኣፍሪቃን ሕቡራት ሃገራትን ኮኒኖም። እቲ ካብ ዝሓለፈ ወርሒ ጀሚሩ ፕረዚደንት ኢብራሂም ባቦከር ከይታ ካብ ስልጣኑ ክወርድ ዝጽውዕ ተቓውሞታት ኣብ ዝሓለፈ ዓርቢ ናብ ጎንጺ ድሕሪ ምምርሑ ብውሕዱ ኣርባዕተ ሰባት ተቐቲሎም ኣለዉ። ጓሉ ንፕረዚደንት ደቡብ ኣፍሪቃ ነበር ኔልሰን ማንዴላ ከም ዝዓረፈት ፕረዚደንት እታ ሃገር ኣፍሊጡ። እታ ኣብ መበል 59 ዓመታ ዝሞተት ዚንደን ማንዴላ ኣምባሳደር ሃገራ ኣብ ደኒማርክ እያ ነይራ። ንሳ ኣቦኣ ኣብ ማእሰርቲ ኣብ ዝነበረሉ እዋን መልእኽቲ ናብ ጸለምቲ ደቡብ ኣፍሪቃውያን ብምቅላሕ እያ እትፍለጥ። ዓለም ለኸ ማሕበረሰብ ምሁራን ትግራይ ኣብ ኢትዮጵያ ዘጋጥም ንዘሎ ፖለቲካዊ ቅልውላውን ቅትለትን ንምፍታሕ ዓለም ለኸ ትካላት ጸቕጢ ክገብራ ጸዊዖም። ባይቶ ጸጥታ ሕቡራት ሃገራት፣ ቤት ምኽሪ ሰብኣዊ መሰላት፣ ሕብረት ኣፍሪቃ፣ ኢጋድን ሕብረት ኣውሮጳን ብወግዒ ጻውዒት ዝተገበረሎም ትካላት እዮም። ኣብዚ ጉዳይ ንፕረዚደንት ዓለም ለኸ ማሕበረሰብ ምሁራን ትግራይ ዶክተር ገብረኪዳን ገብረስላሰ ኣውጊዕናዮ ኣለና። ካብ ግዜ ናብ ግዜ ኣብቱ ሃገር እናተባኣሰ ዝመፅእ ዘሎ ፖለቲካዊ ቅልውላው እዩ። ካብ ግዜ ናብ ግዜ ዲዛይን ዝኾኑ ቅትለታት እናወሰኹ ይመፁ ኣለዉ። እቶም ዝግበሩ ዘለዉ ቅትለታት ከዓ ብገለልተኛን ነፃ ዝኾነ መርማሪ መርሚርካ ንሕብረተሰብ ይኹን ንዓለም ለኻዊ ትካላት ዘይምፍላጥ ነገር ኣሎ። እቲ ዓብዪ ነገር ግን ንሕና ንክንፅሕፍ ዝገበረና ዘተሓሳሰበና ግን እቲ ዝፍጠር ዘሎ ነገር ካብ ዓዲ ናብ ዘይኮነ ፖለቲካዊ ቅልውላው ኢሉ እውን ናብ ዘይኮነ ናይ ሕድሕድ ጎንፂ እውን ዝኣምርሕ ስለ ዝኾነ ኢንተርናሽናል ኮሚኒቲ እውን እዚ ነገር እዚ ፈሊጥዎ ሓደ ተፅዕኖ ንምሕዳር እውን፣ እቲ ካልኣይ ግን ዝግበር ዘሎ ኢንዶርስ ገይርዎ ድዩ? ካብቲ ናይ ሕዚ ዝነበረ ናይ ሓደ ሓደ ኣፍሪካ ሃገራት እውን ክንመሃር ንኽእል። ኣቐዲምካ እቲ ነገር ኢንተርቪን ዘይምግባር ወይም ከዓ ኣካል ናይቲ መፍትሒ ዘይምዃን ዘምፅኦ ሳዕቤን እቶም ናይ ኢንተርናሽናል ኮሚኒታት ፈሊጦም ነዚ ግዜ ከይሃቡ ንክለዓሉ ዝገበርናዮ ፃውዒት እዩ። ነዚኦም ስዒቦም ዝፍጠሩ ዘለዉ ፖለቲካዊ ምንዋፃት ዓለም ለኸ ማሕበረሰብ ድምፂ ክኸውን ኣለዎ ድዩስ እቶም ዝፀራሕኩሞም ኣካላት ኢዶም ከእትዉ ኣለዎም ኣብ ጉዳይ ኢትዮጵያ እዩ? እወ ትኽክል። ምኽንያቱ ከምቲ እንፈልጦ ካብ ጀነራል ሰዓረ ጀሚሩ ጀነራል ገዛኢ ከምኡ እውን ዶክተር ኣምባቸው ካልኦቶም ካልኦቶም ኣብቲ እዋን እሱ ኣሳሲኔት ተገይሮም ዝነበሩ ሰባት እስካብ ሕዚ እቲ ናይ ፍትሒ ከይዲ ኣበይ ከም ዝበፅሐ ከመይ ይኸይድ ከም ዘሎ ንህዝቢ ኢትዮጵያ ይኹን ነቲ ኢንተርናሽናል ኮሚኒቲ እውን ምንም ዝተነገሮ ነገር የለን። ስለዚ ግልፅነት ዘለዎ ገለልተኛ ብዝኾነ ወገን እዚ ኣይፃረይን ዘሎ። እዚ ስዒቡ ከዓ ናይ ኣርቲስት ሃጫሉ እውን መፂኡ ኣሎ። ምስኡ ተታሒዙ እውን ኣቐዲምካ ምርመራ ከይገበርካ ፕሬዲክት ምግባር ወይም ከዓ እዚኦም እዮም ቀተልቲ፣ ትግርኛ ተናገርቲ እዮም፣ ከምዚ ገይሮም ጋይድ ገይሮም እስካብ ምባል እውን ፕሪቴክስት ናይ ምቕማጣት ነገር ስለ ዘሎ እዚ ነገር ሓደገኛ ምዃንና እቲ ኢንተርናሽናል ኮሚኒቲ ከዓ ኣብ ሰብኣዊ መሰላት ኣብ ከምዚ ዓይነት ቅልውላዋት ዝኣትወሉ መስርሕ ኣሎ እዩ። ኣትሊስት እቲ ዘለዎም ኮኔክሽን ተጠቒሞም ምስቱ ዘሎ ክልተኣዊ ርክባት ይኹን ኣለርት ኮይኖም እቲ ፕሬሸር ከዕርፉ ከም ዘለዎም እዩ። ኢትዮጵያውያን ባዕሎም ከ ከመይ ፍታሕ ከናድዩሉ ይኽእሉ? ብኸመይ ምትዕራቕ ይከኣል? ካብ ኢድ ኣእታውነት ናይ ደገ ትካላት ወፃኢ እንታይ ቅዋም ኣለኩም ከም ዓለም ለኸ ምሁራት ማሕበረሰብ ተጋሩ? ንሕና እንታይ ኢና ንኣምን፣ ካንድል ዝኾነ ሪኮንሳይሌሽን ክጅመር ኣለዎ። ኮፍ ኢልካ ኣብ መንጎ እቲ ገዛኢ እየ ዝብል መንግስቲ ዘሎ፣ ኣብ ስልጣን ዘሎ፣ እቶም ካልኦት ፓርትታት ምስቶም ናይ ክልላዊ ዘለዉ መንግስታት ብፍላይ ምስ ናይ ክልል ትግራይ ሓዊሱ ማለት እዩ፣ ኮፍ ኢሎም ኣብ ስርዓት ዝተመርኮሰ ምይይጥ ከካይዱ ኣለዎም። ስርዓት መሰረት ገይርካ፣ ሕገ መንግስቲ መሰረት ገይርካ ዘይመፅእ ነገር ተኮይኑ ብከምዚ ብሓይሊ ዝተኸደ ነገር ናብ ዝኸፍአ እዩ ዝኸይድና። ምስዚ ጎኒ ንጎኒ ከዓ እቶም ዘለዉ ቅትለታት ግልፂ ብዝኾነ ገለልተኛ ብዝኾነ ተፃርዮም ናብ ህዝቢ እውን ዝቐርብሉ። እቲ መበል ሳልሳይ ከዓ እንድሕር ሓደ ዲሞክራቲክ መንግስቲ ክህሊ ኮይኑ ነቲ ንብሎ ዘለና ፀገም እውን እንድሕር ክፍታሕ ኮይኑ በቲ ዝተቐመጠሉ ገደብ ከዚ እውን ነቱ ኢንደፊኒት ዝኾነ ግዜ ተቐሚጡ ዘሎ ናይ ምርጫ ኣብ ሓፂር እዋን ስኬጁል ወፂኡ እቲ ምርጫ ብሃገር ደረጃ ክካየደሉ ዝኽእል፣ እቶም ምርጫ ክንገብር ኢና ዝብሉ በተለይ ክልል ትግራይ ከምዚ ተገይርካ ክቐፅዓካ እየ ዝብልዎ ቅቡል ከም ዘይኮነን እቲ መንግስቲ ክልል ትግራይ ከይድዎ ዘሎ ከም ፅቡቕ ነገር ተወሲዱ ናይ ዲሞክራሲ ፕራክቲስ ተገይሩ እቲ ፌደራል ናብቱ ክልል ትግራይ ዝኸዶ ዘሎ ክያዶ ናይ ምርጫ እውን ንክመፅእ ብዝብል እየን ሰለስተ ኣርባዕተ ዝኾና ነጥብታት ዘቐመጥናየን። ክብረት ይሃበለይ። እሺ፣ የቐንየለይ። ሰላም ዝኸበርኩም ተኸታተልቲ ቢቢሲ፣ ናይዚ ዕለት ምዕባለታት ኮሮና ቫይረስ ክነስማዓኩም ሃና ዘራጽዮን እየ። ሃብቶም ወልደ ዮሃንስ እውን ምሳይ ኣሎ። ብደረጃ ዓለም ኣብ ሓደ መዓልቲ ዝለዓለ ቁጽሪ መልከፍቲ ኮሮና ቫይረስ ተመዝጊቡ ኣሎ። ትማሊ ሰንበት ልዕሊ 230,000 ሓደሽቲ ብኮሮና ቫይረስ ዝተለኽፉ ሰባት ከም ዝተረኽቡ ውድብ ጥዕና ዓለም ኣብ መዝገቡ ኣስፊሩ ኣሎ። ካብዞም ሓደሽቲ ዝተለኽፉ ሰባት እቶም ዝበዝሑ ካብ ኣሜሪካ ኮይኖም፣ ሃገራት ደቡብ ምብራቕ ኤስያ ድማ ኣብ ካልኣይ ደረጃ ተሰሪዐን ኣለዋ። ሃገረ ሜክሲኮ ብብዝሒ ብኮሮና ቫይረስ ዝሞቱ ሰባት ኣብ ራብዓይ ደረጃ ተሰሪዓ ኣላ። በዚ ቁጽሪ ድማ ነታ ኣብ ኤውሮጳ ብኸቢድ ተሃስያ ዝነበረት ሃገረ ጥልያን በሊጻታ ኣላ። ናይ ኣሜሪካ ግዝኣት ፍሎሪዳ እውን ኣብ ሓደ መዓልቲ ዝበዝሐ ቁጽሪ ብኮሮና ቫይረስ ዝተለኽፉ ሰባት ብምርካብ ካብ ኩለን ግዝኣታት ኣሜሪካ ኣብ ሓደ መዓልቲ ዝበዝሐ ቁጽሪ ዘመዝገበት ግዝኣት ኮይና ኣላ። ቁጽሪ ብኮሮና ቫይረስ ዝልከፉ ሰባት ብናህሪ ኣብ ዝውስኸሉ ዘሎ ርእሰ ከተማ ፊሊፒንስ ዝኾነት ከተማ ማኒላ ከፊላዊ ዕጽዋ ዳግማይ ከተተኣታቱ ተገዲዳ። ኣብ ደቡብ ኣፍሪቃ እውን ቁጽሪ ብኮሮና ቫይረስ ናይ ዝልከፉ ሰባት ብናህሪ ይውስኽ ስለ ዘሎ መሸጣ ኣልኮል ዳግማይ ተኸልኪሉ። ናብ ህንዲ ምስ ነብል ድማ ኣብ መፍረ ፊልም ህንዲ ቦሊውድ ዓቢ ስም ዘለዎ ወዲ 70 ዓመት ኣሚታን ባቻን ምስ ስድርኡ ብኮሮና ቫይረስ ከም ዝተለኽፈ ድሕሪ ምሕባሩ ኣብ መላእ ዓለም ዝርከቡ ደገፍቱ ዝገለጽሉ ናይ እግዚኣብሔር ምሓርካ መልእኽቲ ምስጋንኡ ገሊጹ ኣሎ። ኣሚታብ ባቻን ኣብ ከተማ ሙምባይ ኣብ ዝርከብ ሆስፒታል እዩ ሕክምናዊ ክንክን ዝግበረሉ ዘሎ። ኣብ ፖላንድ ትማሊ ሰንበት ኣብ ዝተኻየደ ፕሬዚዳንታዊ መረፃ ኣብ ስልጣን ዘሎ ዓቃባዊ ፕሬዚደንት ኣንድረጅ ዱዳ ብፀቢብ ተዓዊቱ። ንሱ 51 ሚእታዊት ድምፂ ብምርካብ እዩ ንቐንዲ መናሓንሕቱ ዝኾነ ራፋል ትራስኮውስኪ ስዒሩ ዘሎ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ተኸታተልክሞ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምዃን ኣብጽሑልና። ሓቢርና ዕለታዊ ፍጻሜ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስገን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።